ዶክተር ገላውዲስ መቼም ሓደ ሓደ ዜጋታት ውሳነ ኣልጀርስ ወይ ድማ ስምም ኣልጀርስ እንድሕር ዝቕበል ኮይኑ ወያነ ትግራይ ወይ ድማ ኢወደግ ንምንታይ 20 ዓመት ወሲዱ ዝብሉ ዜጋታት ኣለዎ። ነዚ እንድሕር ደኣ ከምዚ ዓይነት ውሳነ ዘቕርቡ ኮይኖም ንምንታይ ህዝቢ ክስደድ ክፈናቐል ኣብ ዓይደር ብነፈርቲ ክድብደብ ተገይሩ? እዚ ናፈለጡ ዳ ብዛዕባ ህሉ ኩነታት ትግራይን ኤርትራን ዘሎ ርክብ ዝፈልጥ ወያነን ሻዕብያን እዮም። እዚ ክፈልጡ እንድሕር ኮይኖም ደኣ ንምንታይ ብፕሪንስፕል ደረጃ ተቐቢልና የና ናበሉ እስካብ ሕዚ 20 ዓመት ፀኒሖም 70,000-80,000 ሰራዊት ኢትዮጵያ ካብ ክልቲኡ ክመውት ከሎ ግን ንምንታይ ደኣ እዞም ስዋኣት እዚኣቶም ንበለል ድዮም ተሰውዮም ማለት ድዩ ዝብሉ ዜጋታት ብሕርቅርቆ ትዛርቡ ኣሎ ሞ እንታይ ኣብዚ ትብሎ ኣለካ ዶክተር? እዚ ፅቡቅ ሕቶዮ ብዙሕ ሰብ እውን ዝረዓለ እዩ ብዙሕ ሰብ ይልዒልዎ ዝሕቶ እዚ ንምንታይ ዳብ ኩናት ከድና ንምንታይ 70,000-80,000 ሰብ ወይ 90,000 ዝብሎ እውን ኣሎ ቁፅሮ ንፈልጦ ይንኽእልን እዚ ኩሉ ማእስዋእቲ ዝኾነ ዳ ንምንታይ እዩ ዝብሉ ኣለዉ። እሱ ኣነ እውን ንባዕለ ይገርምኒ ዝኾነ ኮይኑ ግን እንታይ ኮይኑ እቲ ናይ ኣልጀርስ ድ ብመትከል ተቐቢልናዮ ኢና ነገር ግን ሓደ ነገር ከዓ ክንዘራረበሉ ነገራት ዘሎ ንፁር ብዘይከነ መገዲ ከምኡ ኢሎም ኣቐሚጦም መሽዑ ንሳ እናተጓተተት መፅያ ማለት እዩ። ሕዚ ብኤርትራ ወገን እንታይ እዩ ነይሩ በቃ ኣልጀርስ ወሲንልና እዩ ከን መሬት ኣረክቡና እዩ። ግን ሓንቲ ከዓ ዘይትጥቀስ ነገር ኩሉ ግዜ ብጣዕሚ ትገርመኒ ኣልጀርስ ክወሰን ከሎ ንኤርትራ ጥራይ ኮነ ወሲኑ እቲ ናይ ዶብ ኮሚሽን ካብዚ ናብዚ ኤርትራ እዩ ካብዚ ናብዚ ከዓ ኢትዮጵያ እዩ እተን ናብ ኢትዮጵያ ዝበሃላ ዘላ መሬት እኳ ኣይጥቀሳን ፈፂመን ኣይጥቀሳን እየን እተን ሓንቲ ቀድሚ ኢለ እውን ተቐስክዎን ናይ ፎርቶ ኮርዶናን ፀሮናን ዋላውንቲ ኮሚሽን በዓሉ ናይ ኢትዮጵያ እዩ እናበለ እቶም ንህና ከዓ ኣይኮነን ስለ ዝበሉ እዩ እምበር ንኢትዮጵያ እዩ ተፈሪድላ እውን ክበሃል ይከኣል እዩ ንሱ ከዓ ኣይለዓለን ይፈፂሙ እምበር ከስ ባድመ ናትኩም ተኮይኑ እዚ ከዓ ናህና እዩ ዝበሃለሉ መገዲ እውን ክፍጠር ምተኸኣለ ነይሩ ግን እዚ ኣይገበርን ዘሎ ዝኾነ ኮይኑ ናብቲ ሕቶካ ንምምላስ ህዝቢ እዋ ንምንታይ ደኣ እሞ ንሕድ ንመልሰሎም ኮይኑናስ ንምንታይ ደኣ ተዋጊእና ዳ ነዛ መሬት እያ ንምንታይ ደኣ ዝኩሉ ሰብ ሰዊ ኢና ተበለ መልሲ ዘለዎም ኣይመስለኒ ክሪኦ ከለኩ ኣነ ግን እንታይ ይመስለኒ ክግምቶ ከለኹ ምናልባት ከምዚ ገርና እናጓተትና መጨረሻ እቲ ናይ ኤርትራ መንግስቲ እውን ብኢኮኖሚ ኹም ብከነብቡም እናተዳኸመ ስለ ዝመፅእ ኢትዮጵያ ብትደልዮ መገዲ ወይ ከዓ እቶም መራሕቲ ኢትዮጵያ ብደልዎ መገዲ ክኸይድ ይኽእል እዩ ዝብል ግምት ክኸውን ይኽእል እዩ ሓደ እሱ ሓደ እቲ ምክንያት እዩ። ካልኣይ ግን ዝመስለኒ ሸዓሸዓ ተወሲና ናይ ኣልጀርስ ሸዓሸዓ ተግባራዊ ክገብሩ ኣይክእሉንም ነይሮም ብርትዕ ተቃውሞ እዩ ነይሩ ሽዑ ብርትዕ ተቃውሞ ስለ ዝነበረ ንሳቶም ንበድሕሪት ተመሊሶም ዋ እዚኣ ነገር እዚኣ ፀግም ክትፈጥረልና ኢና ኢሎም ዝሓሰቡ እዩ ዝመስለኒ ምክንያቱ ንሕና ተረባሪብና ኢና ሽዑ ኣፀቢዖ ዝዝክሩ ከምቲ ጠቀስኩልካ ኣብ ዋሽንግተን ይኹን ኣብ ኒውዮርክን ዓብዪ ፃውዒት ጌርና ብቻርተር ኣውቶቡሳት ካብ ዋሽንግተን ካብ ሜሪላንድ በል ካብ ቦስተን በል ካብ ፊላደልፊያ በል ኒውዮርክ ባዕሊ ኒውዮርክ ኣሎ ኣብኡ ተኣኪብና እዛ ኩልና ቅድሚ ሕቡራት መንግስትታት ዘሎ ብምሉእ እቲ ቦታ ስለ ዝመላእናዮ ባንዴራ ኢትዮጵያ እውን ተታሒዙ ስለ ዝነበረ መዓት ናይ ዜና ማዕከናት መፅአን ኣፀቢኦ ዝዝከረኒ ሽዑ ኢንተርቪው ኣግቢሮምና ነይሮም ሲኤንኤን ነይሮም ናይ ፎክስ ቻነል ከዓ ነይሮም እትኦም እንታይ ኮንኩም ኢኹም ኢሎምና መግለፂ ኩሉ ሂብናዮም መሬት ኢትዮጵያ ንከይጠፍእ እቲ ሰላም ኣይኮንና እንፀልኦ ዘለና መሬት ኢትዮጵያ ክጠፍእ ግን ስለዘይንደሊ ተኣኪብና ንሕብራት መንግስታት ክነድምፅ ኢና መፅና ኢልና እዮም ሽዑ ዝኾነ ኮይኑ ከም ትቅድም ተቆስኩልካ ስሳ ሰብ ምሁራት እውን ዘፈረምና ኣሉ ናብ ሴኪሪቲ ካውንስል ከምዝኣቱ ገርና ኢና ሽዑ ግን ሳቶም ጣዮም ዝብሉና ንስኻትኩም ተወከልቲ ናይ መንግስቲ ኣይኮንኩምን ሕብራት መንግስታት ናይ መንግስትታት ማሕበር እዩ ናይ ዓድታት ናይ ሃገራት ማሕበር እዩ እቲ ጥራሓንኩም ግን ከነቕርቦ ኢና ምንም ፀገም የለን ኮንሰርናታትኩም ማለቶም እዩ መዓለ እዚ ተኸይዱ ስለ ዝነበረ ሽዑሽዑ ከይዶም ክህቡ ኣይኽእሉ ፍርሒ ነይሩ ግን ቀሲልካ ዳሓር እናተዳኸመ እናተረስዐ ከይዲ ብዝብል ያው ኦልሞስ 20 ዓመት ኮይኑ ከምዝበልካ እዮ ማለት እዩ ኣነ ብከምዚ እየ ዝርዮ። ኣብዚ ምሁራት ኢትዮጵያን ኤርትራን ዋላ በዓል ሃፍቲ ዳዊት ገብረ እግዚኣብሄር እውን ብዛዕባ እዚ ክልቲኡ ህዝብታት ንምቅራብ ዓብዪ ፃዕሪ ገይሮም እዮም። ኣብ መወዳእታ ፕሮፌሰር መድሃኒ ታደሰ ብዛዕባ እዚ ተሓቲቱ ኣብ መንጎ ክልቲኡ ህዝብታት ዘቀራርብ እዩ ኢልዎ ኣሎ ፅቡቅ ውሳነ እዩ ኢልዎ ኣሎ እና እዚ ድማ መብዛሕቶም ናይ ህዝቢ ልቢ ዘይረኣየ ውሳነ እዩ ኢሎም ዜጋታት እዮም ዝገልፅዎ። እዚ ኣብዚ ተሃር እዩ ተለካ ካልኣይ ድማ መንግስቲ ኢትዮጵያ ስም ኣልጀርስ ተቐቢለ የ ባድመ ክንህብና ውኢሉ ሰላም ክፈጥር ዋላ እውን እዚ ውሳነ እዚ ተወሰነ ብወገን መንግስቲ ኤርትራ ክሳብ ሕዚ ዝሃቦ ግብረ መልሲ የለን። ኣብዚ እንታይ ርእቶ ኣለካ? ናይ ብሓቂ ኸ ኣብ መንጎ ህዝብታት ኢትዮጵያን ኤርትራን ከ ሰላም ዶ ክመፅእ ይመስለካ ዋላ እቲ ውሳነ እሱ ተተግቢሩ?
ጽቡቅ እንታዩ ኸታት ይደየ ይኹሉ ካለ ንሕታት ዝተባሃሩ ሰባት ገሌገሊኦም ካብቲ ኣከባቢ ዓዲ ካብ ዘለምብስ ኣከባቢ እዮም እዞም ዝጠቀስካዮም ሰባት ገሊገሊኦም ከዓ ቀደም ብንግዲ ብሓደ ነገር ዝንቀሳቀሱ ዝነበሩ ኣብ መንጎ ኣስመራን ትግራይን ኣዲስ ኣበባን ማለት እዩ ቅድሚ ቀደም ኣብኡ ግን እንታዩ ክልተ ፍልይ ዝበለ ርእቶ ዘለን ኣነ እቶም ኣቶ ዳዊት ዝብሎን ምሳሌ ኣነ ፀገም የብለ እዩ ትዝብሎ ግን እተዋቅዐ ነገራት ኣሎ ሓደ ሓደ ንምሳሌ ባድመ ናይ ትግራይ እምበር ናይ ኢትዮጵያ ኣይኮነትን ዝበሃል ዘረባ ኣይቀበሎም ፈፂመ ምክንያቱ ናይ ትግራይ ማለት ናይ ኢትዮጵያ ማለት እዩ ትግራይ ከዓ መሰራቲት ናይ ኢትዮጵያ እያ ኢንፋክት ኢትዮጵያ ብዘይ ትግራይ ኢትዮጵያ ክትኮን ኣይትኽእልን እያ ብናት የርእቶ ካልኣይ እንታይ እዩ ብንግዲ ዝብሎ ትገለ ዝብሎ ደም ልክዕ እዩ ኣቶ ዳዊት ዝብሎ ልክዕ እዩ ናቱ እውን ቅድሚ ሕጂ ብዙሓቂ ነገር ስለተዛረበ ብፅቡቅ እየ ዝሪኦ ትርእቶ ናቱ ዝኾነ ኮይኑ ግን ዝኾነን ዝነበረ ምንቅስቃስ ናይ ኢኮኖሚ ምጣና ሃብታዊ ኢኮኖሚ ምንቅስቃስ ነበረ ባ መንጎ ኣስመራን ትግራይን ኣዲስ ኣበባን ሕጂ የለን ምስቲ ውድዓዊ ኩነታት ምስቲ ዝጭብጥ ኩነታት ምስ ዘሎ ኩነታት ንክንከይድ ዘለና ኣብ ኤርትራ ዓብ ሽግር እዩ ዘሎ ሕጂ 26 27 ዓመት ምንም ነገር ክግበር ኣይተኸኣለን ኣብቲ ዓዲ ስለዚ እንድሕር ሰላም ተገይሩ ብዝያዳ ኤርትራ እያ ትጥቃል ንሱእውን ምንም ኣይኮን ተጠቂማ እንድሕር ህዝቢ ትግራይ ክጥቀም ክኢሉ እሞቲ ቦታ እንድሕር ተኸፊት ድና ንሕና እውን ንነግድ ነብል ክብል ክተኽኢሉ እቲ ህዝቢ ትግራይ ምንም ፀገም የብለ ኢና ኣነ ግን እንታይ ኢና እሞ ምስ መኒኻ ምንታይ ምስ ምንታይ ኢካ ክትለዋወጥ እቲ ተመጣጣኒ ይኮነን ኢትዮጵያ እዚ ኩሉ ፀገማት እውን እናሃለዉ ብዙሕ ሰጉማ ኣብ ዝሓለፈ 27 ዓመታት ብምጣኒ ሃፍታዊ ማለት እየ ካልእ ፀገማት ኣሎ ናይ ዲሞክራሲ ናይ ገለ ናይ ገለ ግን እዚ ኩሉ መገዲ እዚ ኩሉ ንግዲ እዚ ኩሉ ምውምጫፍ ዘሎ ኣብ ኢትዮጵያ ርኢኸ ኣለ ትግራይ ተወፅያ ዘላ ድማ ከምትን ካልኦት ከም በዓል ኣምሓራ ኦሮሞ ገለ ዝበዝሒ ኢንቨስትመንት ኣብ ትግራይ ክመፅእ ኣይከኣለ እዚ ፀገማት ስለ ዘሎ እዩ እቲ ካልኣይ ዝረኣየኒ ዘሎ እንታይ እዩ ፅቡቅ እዩ ዝበልዎቶም ካልኦት እውን ቃል ምሕታት ዝቀርበሎም እቲ ሰላም ምምፃእ ፅቡቅ እዩ ዝብልዎ ሓንቲ ዝርስዕዋ ነገር ግን ኣላ ቅድም ዘካክዋ እቲ ህዝቢ ኸ ንምንታይ ዘይሕተት ሰላም ምምፃእቲ ፅቡቅ ኣ ኮይና ናይ ሰላም ኢናስአልና ዘርሙዘርሙ ካብ ንተርፍ ንምንታይ ሰላም ዘይመፅእ ፅቡቅ እዩ ነቲ ከባቢ ሰላም ይፈጥረሉ ዝብሉ ኣነ ምንም ፀገም የብለይ ንሱ እቲ ህዝቢ ኸ ክሕተት ዘይብሉኒ ምክንያቱ ቅድሚ ኢልና ተቀስናዮ ነገር ኣሎ ኣብ ዓደቴና ዘሎ ህዝቢ ንምሳሌ ቦትኡ ገዲፉ ዲ ክኸይድ ህድሙኡ ከፍርሶ ድዩ ናብርኡ ገዲፉ ዲ ክኸይድ መንነቱ ዲ ክቕይር እዚ ኩሉ እ ኣብ ግምት ክኣትለዎ ፀባ ኣይኮንካ ንፅቡቅ እዩ እሞ በቃ እቲ መሬት ንሃቦም ኢልካ ትሓልፎ ነገር ኣይኮነን መሬት ጥራይ ዝመስሎ ዘሎ ትሰብ ኣክቸሊ ምስቲ መሬት ብጣዕሚ ኣዝዩ ዝተተሓሓዘ ህዝቢ ኣሎ ህዝቢ ከዓ መንነት ኣለዎ ኢትዮጵያዊ ህዝብን መንነት ዘለዎ ህዝቢ እዩ ዘሎናው ኩዕ ህዝቢ ብጣዕሚ ናይ ኢሮም ህዝቢ እዚታት ናይ ገሎ ምኸዳውን ከምኡ ስለዚ እዞም ክልተ ህዝቢ ንምንታይ እዮም ዘይሕተቱ ከመይ መስለኩም እኳ ይተባሃሉን ዘለዉ ኢና ብዙሕ ግዜ ኣነ ዘልዕሎ እዚ ነገር እዚ ግን ከመይ ምኳኑ ክርዳእኒ ይክእልን ዋላ እውን ኣብ ሓደ ውሳነ ክትበፅሕ ከሉካ ስስን ህዝቢ ነማክሮ መጀመርያ ክትብል ኣለክ ስለዚ ኣነ ቀድም ኣቢለ ተረዲእኒ ነይሩ እዩ ነገር እዚ ምክንያቱ ትዝክሮትኩንካ ኣቶ ኣባይ ወልዱ ከሎ ስልጣን ኣብ ተፈላለየ ንኣሽቱ ከተማታት ይኹን ገለኹን እናኸደ ነቲ ህዝቢ የዛርቦ ነይሩ እሞ መብዛሕትኡ ህዝቢ ትግራይ ከንደይ ተሓጎሲ እዩ ዝገበሉ ዝነበረ ሓደ ግዜ በቲ ሽረ ምስከደ ድማ ብዛዕባታ መንገዲ ትስራሕ ንባድመ ንምንታእለይ ትስራሕ እዮም ምስሓተትዎ ንሱ ዩ ንሰርሖና ኢልዎ ኣይንሰርሑ ሓፂሩ ስለዚ ከምኡ እተኮይኑ እምበኣር ኢልካ ትግምት እቲ ባድመ ክመልስሮም እዮም ማለት እዩ ትበል እቲ ውሳኔ ሰሊጠሞ ኣለዉ ቀጢፎም ክገብርዎ ህዝቢ ከይንመዓብ ምናልባት ኣብ ግምት ኣትዮም ክኾኑ ክእሉ እምበር እቲ ውሳኔታት ዳርጋ እተወድአ እዩ ዝመስል ነይሩ እተወድአ እዩ ዝመስል ድሓር ከዓ ናቶም ኮ ብዙሕ ግዜ ተዘራሪቦም እዮም ሰላም ንግበር ኢሎም ነቲ መንግስቲ ኤርትራ ብዙሕ ግዜ ዓዲሞማ እዮም መንግስቲ ኤርትራ ጥራይ ዘይመለስ ዘንዕላዊ መሬትናት ዘይመልስኩም ሰላም ዝበሃል የለን ክንዘራረባይ ንደሊልና ዝብል ሎሚ ኳይተ ኣመለሰን ርኢኸያትኩም ከዓ ተሃብቶም ሎሚ ከማ ንመንግስቲ ኤርትራ ኣይመለሰን እንታይ እዩ ቁሩብ እቲ ቋንቋም ቀይሮም ኣለዉ ዓሰርተ ግዜ ወያነ ዝብሉ ዝነበሩ መንግስቲ ኢትዮጵያ ክብሉ ጀሚሮም ኣለዉ ፌደራል ዴሞክራሲያዊ ሪፓብሊክ ናይ ኢትዮጵያ ክብሉ ጀሚሮም ኣለዉ እቲ ቋንቋ ተቐና ተቐይሩ ኣሎ ህዝቢ ክሕተት ኣለዎ ሳተ መሰረታዊት እያ ዝብል ዘለኹ ኣነ ዶክተር ግላውዴስ እዚኣ ምናልባት ናይ መወዳእታ ሕቶ እያ ኣብዚ ብምክንያት ሽግር ዶብ ኢትዮጵያን ኤርትራን ወይ ድማ ሽግር ዶብ ትግራይን ኤርትራን ኣብ ግንባራት ይኹን ኣብ ኩናት ጅሆ ተታሒዙ ዝነበረ መንእሰይ ኤርትራ ናይ ብሓቂ እዚ ሰላም እዚ እንተመፅኡ በዕሉ መንግስቲ ኤርትራ እቲ ፀገም እንተተፈቲሑ ኤርትራውያን ኣብቲ መንግስቲ ቅልውላው ወይ ድማ ፀቕጢ ክበዝሖ እዩ ዝብሉ ሰባት ኣለዉ እስኪናት ካርእቶ ምናልባት ሸው ብለና እሞ በዚ ክንዛዝሞ ፀቡቅ እዩ ዋና እውን ተመሳሳለየ ይኹን እምበር
ምክንያቱ ሕጂ እናተርጎምና ከይተዘይኮይና ትጭብጥ ኩነታት ከመይ ከም ዝመስል ሓደ ሓደ ክንፈልጦ ይንኸደ ምክንያቱ ስጋ ሕጂ መለሰን እቲ መንግስቲ ኤርትራ ግን መሊሱ ሓንጎፋ የሉ ተቐቢሉ በኣር ሰናም ሰላሚና ንደሊ እቲ ፃውዒት ዝገበሮ መንግስቲ ኢትዮጵያ ተቐቢልና ኣለና እንድሕሩ ብዕሊ ከምኡ ንድሕሪ ኢሉ ሽዑ ኤርትራውያን እውን ጫውጫ ክብሉ ክጀምር እዩ ምክንያቱ ንድሕሪ ተቐቢሎዎም በኣር ብደጊም ካልእ ሕቶ ኣይህሉን እዩ ምክንያቱ ከም ምክንያት ኮይና ተቐርብ ብዙሕ ግዜ ዋላ ባዕሉ ኢሳያስ ኹን እቶም ካልኦት መራሕቲ ናይ ኤርትራ ኹኑ ከንደላዊ መሬትና እዮም ዝብሉ ዓሰርተ ግዜ ዘይረኸቡ እውን ገሊዩ ምሳሌ ብዛዕባ ሕርሻ ብዛዕባ ማዕድን ብዛዕባ ገልካሕቶ ተቀሉ ልብላዊ መሬትና ስለተመለስናስ ክንምዕብና ይከኣልናን ይብሉ ነይሮም እንታይ ረኺብዎ የካትብ እንታይ ረኺብዎ ባድምስ እንታይ ረኸቦ ምስ ሕርሻ ምስ መገዲ ምስራሕ ምስ ቤት ምትሪ ምስራሕ ኩሉ ምክንያት ኮይኑ ዝነበረ ባድመ እዩ እምበኣር ባድመ ኹን ይብናኩም ኣለና ምስ በለ መንግስቲ ኢትዮጵያ ድማ ናይ መጨረሻ እያ ክትከውን ባድመስ ተመሊሱ ኣሎ ሕጂ ኸ ክብል እቲ ህዝቢ ባዕሉ ዋላ ናይ ኤርትራ ህዝቢ እውን ስለዚ እንታይ ኣየ ኣነ ከም ዝረኣኽዎ ኣንፈርችነትለይ ዝሕዝን እዩ ህዝቢ ኤርትራ እውን ውዕልካ ሓዲርካ መቸም ብታሪክ ብሃይማኖት ብባህሊ ከም ትፈልጦ ሓደ ህዝቢ ኢና ንሱ እውን ክውፃዕ ይንደልዮን ህዝቢ ትግራይ ለባም ስለዝኮነ ዋላ እውን ዝኩሉ ፀገም ከፈጢሩ እናሃሎ ሓንጎፋ ኢሉ እዩ ዝቕበሎም ዘስተናግዶም ንኤርትራውያን ስደተኛታት ስለዚ ሕማቅ ክበፅሖም ኣይንደለን ኤርትራውያን ሕማቅ ክበፅሖም ኣይንደለን ግን ዝሓለፈ 27 ዓመት ምንም ስለዘይተገብረ ስራሕ እውን ስለዘየለ ካልእ ካልእ ነገራት እውን ስለዘየለ ናይዛ ነገር እዚኣ ምስተወደአት እቲ መንግስቲ ኣብ ፀገም ክኣቱ ክእል እዩ ኣነ እውን ከምኡ ዝብል ርእቶ እዩ ዘለኒ እንታይ ኢሉ ኸ ክምልስ እዩ ተን ልኡላዊ መሬትናስ ተመሊሰን ኣለዋ ድሕሪኡ ኸ ሕርሻ ኹን ኢንዱስትሪ ኹን ፋብሪካ ኹን ቤት ትምህርቲ ኹን ናይ ጥዕና ነገራት ይኹን ሲ ከመልካ ማላ እንታይ ሓሳብኩም ከተባህሉ ኸ እንታይ ክብሉ እዮም ዝብል ሕቶም ክመፅኦም ይኽእል እዩ ስለዚ ንሱ ንሱ ኣሎ ካልእ እንታይ እዩ ህዝቢ ከምኡ ዝግምቶ ጥራይ ዘይኮነ ኣነ ዝረኣየኒ ኢትዮጵያ ኣብቲ ቀርኒ ኣፍሪካ ዓብዪ ተራእ ትፃወት ምስ ኩለን ሃገራት ካ ፅቡቅ ርክብ እዩ ዘለዉዋ ምስ ጅቡቲ ከምትሪኦ ዘለካ እዩ ምስ ሱዳን ብጣዕሚ ፅቡቅ ርክብ እዩ ዘሎ ምስ ኬንያ ካልእ ነገር እዩ ምስ ኤርትራ ጥራይ ነይሩ ትፀገም እቲ ዝገርም ከዓ እሱ እዩ ምስ ኤርትራ እንዲያም ዝበለፅ ክኸውን እዩ ዝግብኦ ዝነበረ በቲ ዘሎ ምሕዝነት ይኹን ብታሪክ ኹን ብሃይማኖት ኹም ኩሉ እንድሕሪ ይራዮ ብባህሊ ኹን ብቋንቋ ኹን ሓደ ህዝቢ እዩ ግን ምስቶም ሓደ ቋንቋ ዘይንዛረብ ህዝ እኳ ተቐዲና እናነበርናሲ ምስቶም ሓደ ኢና ንብሎም ህዝቢ ግን ኣንጭዋን ድሙን ኮይንና ኢና ንነብር ዘለና ንዚ ከመይ ገይሩ ክኸውን ይኽእል ኢሉ ክሓስብ ክጅምር እዩ ህዝቢ ንሳ ንበይኖም እቲ ከቃልዖም ይኽእል እዩ ዘይተሓስበ መገዲ ዋላ እውን ኣነ ኣይተሓጎስኩን ናይዚ ውሳኔ ናይ ትማሊ ግን ብዘይተሓስበ መገዲ እውን ከቃልዖም ይኽእል እዩ ንሕና ሰላም ፈጢርና ኣለና ምስ ኩሉ ቅርና ኣፍሪካ ንስኻትኩም ከ እንዲኦም ኣብታ ፅሒፍ ትሪኢካ ትኹንካ ኣተካቶም ታያ ትብል ኣብ መጨረሻ ፓራግራፍ ንጋብ ፅሕፍቲ ንሕና ንሰላም ኢልና እዚ ነገር እዚ ቅሪብና ኣለና ናይ ኣልጀርስ ብዘይ ሓደ ናይ ኣልጀርስ ስምምዕ ሙሉእ ሙሉእ ከም ዝቕበልዎን ኣብ ግብሪ ከምትርጉምዎን ብዘይ ወለም ዘለም ብቁራፅነት ድማ ከምዝሰርሕን ከም ዘረጋግፁ እዮም ተዛሪቦም ዘለዉ ኢህኣዴግ ከም ኣኢሎም ዘለዉ ብኤርትራ ወገን እውን ከምዝመስን ክመፅእ ተስፋ ንገብር ኢሎም ኣለዉ ያቋታታንጂ ሕጂ ትመፅእ ዘላ ምክንያቱ ናይ ኤርትራ መንግስቲ ሕጂ ትዛርብ ስማሕ ከዓ እንታይ ከምዝብል ክንሰምዖ ኢና ዓብዪ ንክስታይ መፅእዎም ዘሎ ቀሊል ኣይኮነን ምክንያቱ ኩሉ ሰላም ክግብር ከሎ ለለይዎ ነገር እውን ንኸይቦም ከለዉ ርኦኹም ክበሃል እውን ይኽእሉ እዮም ነገር እሞ ሓንፃ ሓንፃ ገዲኡ ተፀቢና ክንሪኦ ኣሎና ዝብል እምነት እዩ ዘለኒ ንሓዋሩ ግን ክፍትኡ ዓዲ ሰላም ፈጢሩ ብሓንሳ ብሰላም ጉርብትና ክነብር ተኽኢሉ እውን ብጣዕሚ ፅቡቅ ዝብል እምነት እዩ ዘለና